ሰላም ዝኸበርኩም ተኸታተልቲ ኣብ ውሽጥን ኣብ ወጻእን ዘለኹም ዝኸበርኩም ተኸታተልትና፣ ከመይ ኣለኹም? ከመይ ቀኒኹም? ብዝተፈላለየ መደባትና ተዓግቡ ክትህልዉ ሰብ ምሉእ ተስፋ ኢና። ንሎሚ እምበኣር ፍልይ ዝበለ ጋሻ ሒዝና ቀሪብና ኣለና። ናብ ሓንቲ ስድራ ቤት ገጽና ኢና ተዛዊርና ዘለና። ስድራ ቤት ሙልጌታ ተስፋይ እትበሃል ኣብ ከባቢ ሓዝሓዝ ኣብ ዝርከብ ዕሙር በለስ ተደኲና ወይ ድማ ተሃኒጻ እትርከብ ንእሽተይ ገዛ ኢና ዘለና። መጀመርያ ሙልጌታ ተስፋይ ናብ ቤቱ ክብሪ ሂቡ ስለ ዝተቐበለና ኣዚና ነመስግኖ፣ ብስምኩም ነመስግኖ። እሞ ናብ ዕላልና ክንኣቱ መጀመርያ ስድራ ቤት ሙልጌታ ተስፋይ ክብረት ሃብኩም፣ ከመይ ውዒልኩም? እግዚኣብሔር ይመስገን። ሕራይ መምህር ሙልጌታ ተስፋይ፣ እምበኣር ቀንዲ ዕላልና ሕጂ ናብ ስድራ ቤትካ እዩ ክኸውን። ኣብዛ ሕጂ ብፍቕሪ መስሪትኩማ ዘለኹም ሓዳር እዩ ክኸውን። ኣብ ክንደይ ዓመትካ ኢኻ ተመርዒኻ? ንእሽቶ ኢኻ ትመስል። ሕጂ ክንደይ ቆልዑ ኣለውኻ? መጀመርያ ብዛዕባ ሓዳርካ መእተዊ ግበረልና። ንሓዳር ኣብ ቁልዕነተይ ዳርጋ ኣትየዮ። ኣብ 2013 ሓዳር ገይረ ማለት እዩ፣ ተመርዐ። ብድሕሪኡ ከምዚ ንሪኦም ዘለና ክልተ ቆልዑ ወሊደ ኣለኹ። ክሳብ ሕጂ 8 ዓመት ናብ ተሽዓይ ዓመት ገጸ ይኸይድ ኣለኹ ሓዳር ካብ ዝገብር ማለት እዩ። ቅድሚ ሓዳር ምግባር፣ ቅድሚ ኣብ ቃል ኪዳን ምብጻሕኩም፣ ቅድሚ ምርዓውኩምሲ ነቲ ዘለካ ጸገማት ናይ ዓይኒ ብግቡእ ሓበሬታ ሂብካያ ኢኻ ማለት እዩ። ከመይ ኣብቲ መጀመርያ ማሲ ብሰበሰብ ስለ ዝተራኸብኩምሲ ኣሰንቢድዋ ዶ? ክብደት ነይርዎ ዶ ንኽትርድኦ? እንታይ ጸገም ነይሩ ኣብቲ መጀመርያ እዚ ጉዳይ እዚ ዘዕለልካሉ? መካ ክስንብድ እያ ወይ ዝኾነ ክሳይ ክህሉ እየ ተጸብየ ነይረ፣ ግን እሳስ ብዙሕ ክሳይ ኣይሃበቶን። ማለት እንታይ እሞ ጸገም ናይ ዓይኒ ሃሊካ ማለት ጽጉም ሰብ ጥራይ ትወልድ ኣይኮነን። ጽጉም ክትወልድ ትኽእል፣ ጥዑይ ክትወልድ ትኽእል ብምባል እያ ነቲ ሓሳባት ተቐቢላቶ ማለት እዩ። እምበር ብዙሕ ክሳይሲ እስከ ቅድሚ ውላድ ምምጻእኹም ንክንደይ ኢኹም ጸኒሕኩም ኣብ ሓዳር መጀመርያ? ኣብ ክንደይኩም እያ ተወሊዳ እዛ በኹሪ ጓልኩም? እዋ፣ ቅድሚ ሓዳር ምምጻእና እኮ ዳርጋ ናብ 3 ዓመት፣ 2 ዓመትን ገለን ዝገማገም ዳርጋ ውላድ ከይወለድና ጸኒሕና ነይርና ማለት እዩ። ብምርጫኹም ድዩ ዋላስ ብሕጊ ተፈጥሮ እዩ? እዝስ ብሕጊ ተፈጥሮ ዝነበረ እዩ። ድሕሪኡ ናብ ውላድ፣ ድሕሪ 2 ዓመትን ገለን ናብ ውላድ በጺሕኩም። በዓልቲ ቤትካ ነብሰ ጾር ምስ ኮነት፣ እስከ ከመይ ተሰሚዕኩም ሽዑ? ምስቲ ካብ ሰብ ዝመጸኩም ነበረ ስክፍታታት ዝነበረኩም፣ ጥንሲ ሒዘ ምስ በለትሲ እንታይ ከመይ ተሰሚዕኩም ኣብ ክልቲኦም ወይ ኣብ ውልቅኻ? እዋ፣ ኣነ ብነብሰይ ማለት ብጣዕሚ ሃንቀውታ ናይ ውላድ ስለ ዝነበርና ማለት ምስቲ ዝደንጎናዮ ኸኣ ማለት እዩ። ነብሰ ጾር እየ ምስ በላህኒ ብጣዕሚ እየ በቃ ምሻሎ ብውሽጠይ ክገልጾ ዘይክእል ሓጎስ እዩ መጺኒ ማለት እዩ። ብኣ እውን ብወገና እውን ከምኡ ማለት እዩ። ክልቴና ንጽበዮ ዝነበርና ስለ ዝኾነ ማለት እዩ። ሕራይ ዕላልና ይቕጽል ኣሎ። ዝኸበርኩም ተኸታተልትና፣ ቁሩብ ዶ ናይ ቪድዮ ምቅይያር፣ ናይ ስእሊ ምቅይያር ርኢኹም ኣለኹም? ክረምቲ እዩ ከምኡ ዝገብር ዘሎ፣ ማይ ብርትዕ ስለ ዝበለ ቦታ ክንቅይር ተገዲድና፣ ኣብ ሓደ ክፍት ዝበለ ቦታ ቀይርና ኣለና። ቁሩብ ናይ ስእሊ ፍልልያት እንተ ደኣ ኣጋጢሙ ቁሩብ ተጻወሩና ኢኹም፣ ኣይትሓዙልና። እሞ ናብ ዕላልና ክንቅጽል። ድሮ ሓዳር ገይሮም፣ ድሕሪ ሓዳር ከኣ እቲ ን2 ዓመትን ገለን ዝኸውን ምድንጓይ ናይ ውላድ ከም ዝነበሮም፣ ካብ ሰብ እውን ብዙሕ ጸቕጢ ከም ዝነበሮ፣ ብድሕሪኡ ግን በዓልቲ ቤቱ ከም ዝጠነሰት፣ ክልቲኦም ከም ተሓጓጎሱ በጺሕና ኣለና። እሞ ናብ ምውላድ ናይ በኹሪ ጓሎም ኢና ክንሰግር ሕጂ። ቀንዲ ዕላልና ድማ ኣብዚ ዘተኮረ እዩ ክኸውን። ሕራይ እስከ ሙሉጌታ። ሕራይ። ብድሕሪ እዚ በኹሪ ጓልኩም እያ ተወሊዳ። እዋ። እስከ ትጽቢትኩምን ክውንነትን ከመይ ኮይኑ? እወ፣ እዛ በኹሪ ጓልና ህያብ ምስ ተወልደት ማለት እዩ። ማለት ትጽቢት ነይሩ እዩ፣ ግን ማለት ከምኡ ክኸውን ዘይደለናዮ ደኣ እምበር፣ ክኸውን ከም ዝኽእልሲ ንፈልጥ ነይርና ኢና። ምኽንያቱ ከምቲ ቀዲመ ዝበልኩኻ፣ እቲ ተወርሶኣዊ ጸገማት ከም ዘሎ፣ ከምቲ ዝነገርኩኻ ማለት እዩ። እወ። ከምኡ ከም ዘጋጥምሲ ንፈልጥ ኢና፣ ግን ከምኡ ክኸውን ንደሊ ኣይነበርናን ደኣ እምበር፣ ክኸውን ከም ዝኽእል ንፈልጥ ነይርና ማለት እዩ። ሽዑ እሳ ተወሊዳ ማለት እዩ። እቲ ኩነታት ምስ ረኣናዮ፣ እቲ ዝነበረ ኩነታት ብጣዕሚ እዩ ማለት፣ ኣነ ብጣዕሚ እዩ ተሰሚዕኒ። እንሻላ ንዓኻ ከምኡ ኣጋጢምካ ኣብ ውላድካ ክትሪኦ ከለኻ ብጣዕሚ እዩ ዝስምዓካ። ማለት ኣባይ ደይኣክል ትብል ኢኻ ማለት እዩ። እምበር እሱ ክመጽእ ከም ዝኽእል ግን ኣብ ርእስስ ነይሩ እዩ። ናይ ዓይኒ ጸገም ከም ዘለዋስ መዓስ ኢኹም ክተስተብህሉላ ጀሚርኩም? እዋ፣ ዳርጋ ብንእሽታ ከላ እዩ ማለት፣ ዓመት ምስ ገበረት፣ እቲ ኣጠማምታ እቲ ማለት ትገብሮ፣ ማለት ንምጥማት ትገብሮ ክሳያት ኣብኡ ርኢኻ ክሳይ እቲ ናትካ ገምጋም ትወስድ ማለት እዩ። ግን ብሓፈሻ ኣብቲ ዓመት ምስ ገበረት ገለ ጸገም ከም ዘሎስ ሽዑ ተረዲእና ማለት እዩ። ብድሕሪኡ እውን ማለት ኣይፈተናን ከይንብል ከማን ክሳብ ኦፕሬሽን ገይራ እያ ማለት እዩ። ክሳብ እንዳ ዓይኒ ከድና ኦፕሬሽን ከም ትገብር ጌርና፣ ግን ለውጢ የብሉን። እንታይ ዓይነት ጸገማት እዩ ዝገብር እዚ ናይ ዓይኒ ጸገም እዚ? ከመይ እዩ እቲ ምልክቱ? ኣብ ኩሉ እቲ ወለዶ ሓደ ድዩ? ይፈላለ ድዩ? ክገርመካ ክሳብ እዚ ሕጂ ዘሎ ሓደ እዩ። በቃ እቲ ናይ ምርኣይ ጸገም ማለት ትሑት ናይ ምርኣይ ክእለት እዩ ዘለካ። ከምኡውን እቲ ዓይንኻ እውን ገለ ጸገም ከም ዘለካስ ምዝንባላት ትገብር እዩ። ሕጂ ኣብ ኩሉ እዩ ዳርጋ እቲ ከምኡ ጸገም ዘሎ ኣብቲ ዓሌትና ማለት እዩ። እቲ ዓይነት ጸገማትሲ ሓደ ዓይነት እዩ። እስከ ምናልባት ብድሕሪኡ እዛ ቆልዓ እዚኣ ኣብ ምዕባይ፣ ኣብ ምስ መሳቱኣ ምጽዋት ከመይ ጸገማት ነይርዋ? ንስኹም ዘስተብሃልኩሞ ወይ ንዓኹም ዝርድኣኩም ዝነበረ? እወ፣ ሕጂ እቲ ጸገማት ደምጽኦ ብዙሕ ጸገም ኣሎ። ማለት ኣብ ምዕባያ ክትሪኦ ከለኻ፣ ማለት ምስቶም መሳቱኣ ክትሕወስ ከላ ብዙሕ ጸገማት ኣሎ። ማለት ኣብቲ ዝገብርዎ ጸወታታት፣ ማለት ክጻወቱ ከለዉ ብዓይኒ ርኢኻ ትገብሮ ጸወታታት ኣሎ። ሕጂ ምስተን ቆልዑ ብዙሕ ክሳይ ትኸውን እያ። ብሰንኪ እቲ ዘይምርኣያሲ ብዙሕ ዝጎድላ ነገራት ኣሎ ማለት እዩ። ሕጂ ኣብኡ ቁሩብ ክሳይ ትኸውን ኢኻ ማለት እዩ። ሕጂ ሙሉእ ብሙሉእ ድያ ዘይትርኢ ወይስ ቁሩብ መንገዳ ናይ ምምራሕ ዓቕሚ ኣለዋ እዩ? እዋ፣ መንገዳስ ትርኢ እያ። ግን ምሻሎ ሙሉእ ሙሉእ ተኣማሚንካ ክሳይ ትገብረሉስ ኣይኮነን። ሕጂ ኣብ ገለ ገለ እዋን ከምዚ ክሳይ ጽልምት ዝበለ ዓይነት እንተ ደኣ ኮይኑ፣ ከምዚ ዋግዋግታ ተኾይኑ፣ ትሽገር እያ። ዋላ ኣብ ቅድሚኣ ደላ ነገር ትዕንቅፍ እያ ማለት እዩ። ሕጂ ኣብኡታት ሽግር ኣሎ ማለት እዩ። ብድሕሪኡ ከመይ ኣብቲ ውላድ ናይ ምውሳኽ ከመይ ነይሩ መረዳእታኹም? ብሰንኪ እዚ ስክፍታ እዚ፣ ብሰንኪ እዚ ጸገማት እዚ፣ ካልኣይ ኣብ ምውላድ ስክፍታ ነይርኩም ዶ? እዋ፣ እቲ ስክፍታታት ደኣ ኣሎ፣ ቦቲ እዩ ደሎ። ማለት ትስከፍ ኢኻ፣ ግን ክትወልድ ስለ ዘለካ ኸዓ ትወልድ ኣለካ ማለት እዩ። ኣብ ካልኣይ ኣብ ምውላድ፣ እዋ፣ ብወገነይ ዋላ ብወገን ኤደን ስክፍታታት ነይሩ፣ ግን ንኣምላኽካ እንዳበልካ ኢኻ ተብሎ ማለት እዩ። ኣምላኽካ እንዳለመንካ። እንዳለመንካ፣ ኣምላኽ ሓይሽ ከኣ ኣብታ ካልኣይቲ ጥዕይቲ ገይሩ ፈጢሩልና ማለት እዩ። እዛ ካልኣይቲ ውላድ ዝኾነ ጸገም የብላን? እዋ፣ ዝኾነ ጸገም የብላን። ክሳብ ሕጂ ዝረኣናዮ ሲ ዋላ ሓንቲ ሽግር የብላን ማለት እዩ። ናብ 2 ዓመት ትገማገም ኣላ። ጸገም ናይ ዓይንስ ኣይረኣናላን ዘለና ማለት እዩ። ናይ ብሓቂ እወ የሰክፍ እዩ። ከምኡ ዓይነት ጸገማት ክመጽእ እንከሎስ በቲ ሓደ ባህጊ ናይ ውላድ ኣሎ፣ ባህግታትካ ክሰምረልካ፣ ውሉድካ ክትሓቁፍ ስለ እትደሊ፣ እቲ ናይ ውላድ ባህጊ ዘይተርፍ እዩ ኣብ ኩሉ፣ ክትውስኽ ትደሊ፣ ብደቅኻ ክትማሙቕ ስለ ዘለካ። በቲ ሓደ ወገን ከኣ እቲ ናይ ስንክልና ነገር፣ ካብ ኣቦ ናብ ውሉድ፣ ካብ በቲ ተወርሶኣዊ ዝሰጋገር ናይ ወለዶ ተሰጋጋሪ ብምዃኑ ከኣ ካልእ ስክፍታ ኣሎ። ሕጂ ምናልባት ካብ ከባቢኹም ዝመጸኩም ከ ከምዚ ይሓይሽ፣ ከምዚ ዘይትገብሩ፣ ዘይተቋርጽዎ ወይ ገለ ዝብል ጸቕጥታት ከ ኣሎ ዶ? እወ፣ ሕጂ ዋላ ጸቕጢ ተዘይበልካዮ ግን፣ ከምኡ ዓይነት ሓሳባት ይመጸካ እዩ። ዋላ ካብ ብዙሕ መኽሰያት ይመጸካ እዩ። ማለት፣ ንምንታይ፣ ሕጂ ወሊድኩም፣ ከምኡ ዓይነት ውላድ እንተ ደኣ ወሊድኩምሲ፣ ኣጸጋሚ ዶ ኣይከውንን? እዞም ዘለዉ ዶ ይኣኽልኹምን ዝብል ሕብረተሰብ ኣሎ። ግን ማለት ኩልኻ ናይ ኣምላኽ እዩ። ማለትሲ ዋላ ሕጂ ወሲኽና እውን፣ ጸገማት ደይብሉ እውን ክንወልድ ንኽእል ንኸውን። ኣብ ትሕቲ ኣምላኽ እቲ ውሳነ ማለት እዩ። እምበር ኣብ ሕብረተሰብ ይመጸካ እቲ ከምኡ ዓይነት ሓሳባት ማለት እዩ። እስኻ እውን ዘሕለፍካዮ ሽግር ኣሎ። ዓይነ ስውር ብምዃንካ፣ ዘሕለፍካዮ ሽግር ኣሎ። ንኽትመሃር፣ ኣብዚ በጺሕካዮ ዘለኻ ደረጃ ንኽትበጽሕ፣ ናብራኻ ንኽትኣሊ፣ እቲ ሓዳር ንገዛእ ርእሱ ክብደቱ፣ ትርእዮ ኢኻ። ሕጂ ተመሳሳሊ ጸገማት እውን፣ ንውላድካስ፣ ካብቲ ናትካ ዘይፍለ ጸገማት ክህልዋ ከም ዝኽእል ይርድኣካ እዩ። ሕጂ እዚ ከመይ፣ እንታይ ስክፍታታት ኣለካ ኣብዚ? ከመይ፣ እንታይ ሓገዛት የድልያ ይኸውን ኢልካ ትሓስብ እዛ ቆልዓ? እዋ፣ በቲ ናትካ እንዲኻ ትሪኦ። ሕጂ፣ ብዓቢኡ ኸኣ ጓል ምስ ምዃና ማለት እዩ። ኣብቲ ንምዕባያ ዝግበር ነገራት ብዙሕ ይጎድል ኮይኑ ይስምዓኒ። ምኽንያቱ፣ ምስ መሳትኣ፣ እቶም መሳትኣ ዝገብርዎ ኩሉ ነገራት ከተማልኦ ኣይትኽእልን እያ እሳ። ዋላ እውን፣ መሳትኣ ክቐርብዋ እንተ ደኣ ኮይኖም እውን ገለ ሰሓብነት ክህልዋ ኣለዎ። ማለት፣ ኣብ ገዛኣሲ ሙሉእ ዝኾነ ንዓኣ ከዘናግዕ ዝኽእል፣ ሞያ ክኾና ዝኽእል፣ ማለት ከም ሙዚቃ ድዩ፣ ከም ኢደ ጥበብ ነገራት ኣብ ገዛኣ ኮይና ዝኾነ እንዳተዘናግዐት ትመሃረሉ፣ ክህልዋ ኣለዎ እየ ዝብል ማለት እዩ። ካብቲ ናተይ ክሰይ ተመርኪሰ ማለት እዩ። ስለዚ ኣብቲ ተዓባብያ ብዙሕ ነገራት ይጎድለካ እዩ ማለት እዩ። ንኸተዕብያሲ ብዙሕ ነገራት ስለ ዘድልያ ብዙሕ ነገር ከኣ ይጎድለካ እዩ ማለት እዩ። ስለዚ እዚ ዘለኹሞ ከባቢ እውን፣ ከም ትዕዝብተይ እንተ ደኣ ኮይኑ ኣዝዩ ክብድ ዝበለ እዩ። ንዓይነ ስውር ዝኸውን ቦታ ኣይኮነን። ምናልባት ንስኻ ቁሩብ፣ ፓርሻሊ፣ ዓይንኻ ብኸፊል ቆቁሩብ ስለ ትርኢ ኣየሸግረካን ይኸውን ቁሩብ። ንዓይነ ስውር ክትብሎ ከለኻ ብሓፈሻ ግን ኣብ ክብድ ዝበለ ከባቢ ኢኹም ዘለኹም። ኣዝዩ በረኻ፣ ብበለስ ዝተኸበ፣ ምናልባት እቲ መንብሮ ዝፈጠሮ ዓቕሚ ዘይምርካብ ዝፈጠሮ ክኸውን ይኽእል እዩ። እዚ ንዓኣ ስክፍታ ይፈጥረላ ዶ? ንዓኻስ ንኽተዕብያ፣ ከም ድሌታ ክትጻወት፣ ምስ መሓዙታ ወጺኣ ተጻዊታ ክትምለስ፣ የኽእላ ዶ? እንታይ ስክፍታ ፈጥረልኩም ንዓኹም ከ? እዋ፣ ዓቢ ስክፍታ እዩ ዘለዎ። ብጣዕሚ። እንሻሎ፣ ከም ዝበልኩኻ፣ ሙሉእ ናይ ምርኣይ ክእለት ስለ ዘይብላ፣ እዚ ዘለናዮ ቦታ ድማ ብበለስን ብጎዳጉድን ብኻልእ ነገራትን ዝመልአ ስለ ዝኾነ፣ ዋላ ኣብ ከባቢኣ ተጻዊታ ንኽትምለስ እውን ብዙሕ ልበይ ረጊእለይ ኣይሰዳን እየ። ምኽንያቱ ምስ ዘለዋ ጸገም ብዙሕ ኣሎ። ኣብዑር ክመጽዋ ክእሉ፣ ዝኾነ ነገራት ከብላ ክእል፣ ወዲቓ እውን ኣብ በለስ ክትኣቱ ትኽእል። እዚ ብዙሕ ሽግራት ኣሎ። ግን እዚ ንነብረሉ ዘለና ንባዕሉ እውን፣ ብሓገዝ ማለት፣ መንበሪ ስኢንና ማለት፣ ክራይ ገዛ ዲና ካልእ፣ ከፊልና ክንነብረሉ ዘይንኽእል ኩነታት ስለ ተፈጥረ፣ ደሓን ይእቶ፣ እዚ ዋና ገዛ ናይ እዚ ገዛ ማለት እዩ። ክሳብ ዝኾነ ዝኸውን ኣብዚኣ እንተኾንኩም እንታይ ጸገም ኣለዎ ብምባል ኣብዚ ከንብረና ክኢሉ ማለት እዩ። እወ። እሱ እውን ንበዓል እቲ ገዛ እውን ከም ሓገዝ ምዃኑ እዩ። እቲ ሓገዝ ግን ቁሩብ ስክፍታ ዝፈጥር እዩ። ብሓፈሻ ሓደ ኣብ ዝሓሸ ነታ ቆልዓ ኣብ ዝጥዕም ከባቢ ከይትኸውን እቲ ዓቕምኻ እውን ይድርተካ እዩ። እቲ ተዋሂብኩም ዘሎ ሓገዝ ከዓ ቀጻሊ ዘይምዃኑ ከዓ ካልኣይ ስክፍታ ወይ ካልኣይ ጸቕጢ ኣለኩም። ሕጂ ዕድሚኣ ንትምህርቲ ኣኺሉ ድዩ? ከመይ እዩ እዚ ሕጂ ናይ ትምህርቲ ህይወታ ከመይ ክቕጽል? እወ፣ ሕጂ ናብ ምእኻል እዩ ማለት፣ ናብቲ ብራባታ ትኣትወሉ ዕድመ ዳርጋ ናብ ምእኻል እዩ። ናብ 6 ዓመት እንድዮም ዝኣትዉ ናብቲ ቤት ትምህርቲ። ኣዎ። ሕጂ እቲ ዕድሚኣ እውን ናይ ትምህርቲ ግዜ እንዳኣኸለ እዩ ማለት እዩ። ኣዎ። ሕጂ ዳርጋ ብዝመጽእ ዓመት ሲ ናብቲ ቤት ትምህርቲ ዓይነ ስውራን ኣብርሃታ ከነመዝግባ ንሓስብ ኣለና ማለት እዩ። ምናልባት ብሕጂ እውን ከምዚ ክንብሎ ዝጸናሕና፣ ክትወልድ ትሓስብ ኢኻ። ኣብዚ ጉዳይ እዚ፣ በቲ ክወልድ ኣለኒ ዝብል መረዳእታ ዲኻ ትኸዶ? ወይስ ምስቲ ዘለና ዓቕሚ ዓይነ ስውራን እንተወሊደ ሕጂ ኸ፣ በየን ከዕብዮም እየ፣ ከመይ ኢለ ከምህሮም እየ ዝብል ፍርሒ ኣለካ እዩ? እዋ። ዳርጋ ብኽልቲኡ ኢኻ ትሪኦ። በቲ እቲ መነባብሮ እውን ይድርኸካ እዩ። በቲ ኸዓ ከም ገለ ዶ ጸገም ደለዎ ይፍጠር ትብል ኢኻ። እዋ። ግን እቲ ተፈጥሮ እዩ ማለት፣ ንኽትወልድ፣ ዝድረኸካ ነገራት ከኣ ኣሎ ማለት እዩ። ስለዚ ክትወልድ ስለ ዘለካ ከኣ ክትወልድ ከኣ ኣብ ሓሳብ ተእትዎ ኢኻ ማለት እዩ። ስለዚ ዳርጋ ኣብ ክልቲኡ ክሳይ ኢኻ ትቐርቀር ማለት እዩ። በቲ ኸኣ እቲ መነባብሮ እውን ንባዕሉ ክሳይ ገብረካ እዩ ማለት እዩ። ሓደ ጸቕጢ ይኾነካ እዩ ማለት እዩ። እስከ ምናልባት ኣብቲ ኣተዓባብያ ንገዛእ ርእሱ፣ እሱ እውን ተኣሽሙ እንታይ መድለያ ትብል፣ እዛ ቆልዓ እዚኣስ ዳርጋ 5 ዓመታ ወዲኣ ናብ ሻድሻይ ገጻ ትኸይድ ኣላ። ቁሩብ ንዓኣ ዝበቅዕ መዋእለ ህጻናት እውን ደይምህላዉ ካልእ ጸገም ነይሩ እሞ፣ ኣብ ገዛ ቁሩብ ከዛንያ፣ ከዘናግዓ፣ እቲ ናታ ኣተሓሳስባ ክዕቢ ዝኽእል፣ ገለ ሓገዛት ከ እንታይ ዝገበርከላ ኣሎ? እወ፣ ኣብ ገዛ እኳ ብዙሕ ማለት፣ ብወገነይ ብዙሕ ዝገበርኩላ የብለይን። ማለት ኣብ ገዛ ግን ባዕለይ፣ ብቓል ክትመሃር ከም ዘለዋ ማለት ገለ ክቲ ብቓል ክትፈልጦ ዘለዋ ነገራት ኣብ ገዛ ይምህራ ደኣ እምበር ብፍሉይ ሓገዝ ገይረ ንዓኣ ይኾና ኢለ ሓገዝ ዝገበርኩላ ነገር የለን ማለት እዩ። ግን ብዙሕ ነገር እዩ ዘድልያ ማለት እዩ። ከም ተቐዲመ ዝበልኩ ብዙሕ ነገር የድልያ ማለት እዩ። ኣብ ገዛኣ ኮይና ብዙሕ ነገራት፣ ትዘናግዓሉን ትጻወተሉን ከምኡውን ክትመሃረሉ ትኽእል ነገራት፣ ከም ዘድልያ ግን ይርዳእኒ ማለት እዩ። መጻኢኣ ከመይ ትጽበዮ እስከ? ሕጂ ዓይነ ስውርቲ ኮይና ጓልካ፣ እዚ ኩሉ ንስኻ ዘሕለፍካዮ ሽግራት ናይ ትምህርቲ እውን ክትሕልፎ እያ። መጻኢኣ ከመይ ትጽበዮ? ሕጂ ምስቶም ካልኦት ዓይነ ስውራን ብምዝማድ፣ የሰክፈካ ድዩ መጻኢኣ? ወይስ እቲ ዝድለ ሓገዛት እንተረኺባስ ዘሰክፈካ ነገር ኣይኮነን? እዋ፣ ማለት እቲ ንዓ ዘድልያ ነገራት እንተ ደኣ ረኺባ፣ እቲ መሳለጥያ ናይ ትምህርቲ ድዩ ማለት ብትምህርትስ ኣብ ዝለዓለ ደረጃ በጺሓ ወይ፣ ብኻልእ ሞያ ኣብ ዝለዓለ ደረጃ በጺሓ፣ ዓቕመ ሰባ ከም ትኸውን፣ ይርዳእኒ ማለት እዩ። እዚ ግን እቲ ኩሉ ነገር ንዓ ዘድልያ መሳለጥያታት እንተ ደኣ ረኺባ ማለት እዩ። ስለዚ ኣብ ዝለዓለ ደረጃ ክትበጽሕ እውን ይጽበያ እየ ማለት እዩ። ጽቡቕ። ብልክዕ እውን እንተ ደኣ ርኢኻዮ፣ ሓደ ሓደ ግዜ ካብ ዝርኢ ንላዕሊ ዝምረጹ ዓይነ ስውራን ኣለዉ። ዝርእዩ ኮይኖም ድማ እዚኦምሲ ይብል እዩ ሕብረተሰብ ሓደ ሓደ ግዜ፣ ናይ ብሓቂ እውን ተስፋ ዘቑርጹኻ ዝርእዩ ኮይኖም ምስ ዓይኒ ብርኮም ምስዓ ኩሉ ዓቕምታቶም እናሃለው፣ ወላ ሓደ ኑሮ ዘይብሎም፣ ትርጉም ዘይብሎም መንእሰያት ድዮም፣ ቆልዑ ድዮም እውን ትርኢ ኢኻ። ሕጂ ብሽም ዓይነ ስውርቲ ብምዃና ወይ ብሽም ኣብቲ ዓይነ ስውርነት ኣሎ ኢልካ ንሓደ ሰብ መጻኢኡ ከምዚ ክኸውን እዩ ወይ መጻኢኡ ከሰክፈካ የብሉን። እቲ ዝግባእ ኣተዓባብያ እንተ ደኣ ረኺቡ፣ እንተ ደኣ ተማሂሩ፣ እቲ ጽቡቕ ነገር ኣብ ሃገርና ትምህርቲ ብናጻ ስለ ዝኾነ፣ እቲ ኩላህና ዝረኸብናዮ ትምህርቲ ክትረክብ እያ። ቁሩብ እቲ ናትካ መነባብሮ፣ እቲ ናይ ገዛኣ መነባብሮ ኣብቲ ዳሕራይ ስክፍታን ጸቕጥን ምስ ጎርሐት ስክፍታን ጸቕጥን ከይኮና ግን እንታይ ክግበር ኣለዎ ትብል? እዋ፣ እቲ ብሓፈሻ እቲ መነባብሮ እንዲ ንኹሉ ክሳይ ድገብሮ። ሕጂ ማለት ካብ ኣመጋግባ፣ ኣከዳድና፣ ኣብቲ ኩሉ እቲ ንጥፈታት ናታ ዝተማልአ ክኾነልካ ትደሊ ኢኻ ማለት እዩ። ሕጂ ዝተማልአ እንተ ደኣ ኮይኑ ብዝግባእ እንተ ደኣ ኣብቲ ላዕሊ ኣብፂሕካያ፣ እሳ እውን እንዳተረዳኣ ስለ ዝኸይድ ማለት እዩ። እቲ ናይ ትምህርቲ ክሳይ ክርዳእ እዩ። ብኡ መንፅር እውን ስድራይ ከምዚ ገይሮም እኳ ዶ ዕበይኒ፣ ኣነ ኸ ከም ዘይገብሮም ክትብል ትኽእል እያ ማለት እዩ። እንተ ደኣ ብግቡእ ዘይዕበኻያ ክሳይ ኮይና ግን ንባዕላ እውን እቲ እንዳዓበየት ክትከይድ ከላ እውን እቲ ኩነታት እውን ሞራላ ንታሕቲ ከዝጥጦ ክእል እዩ ማለት እዩ። እዚ እቲ ናይ መነባብሮ ህይወት ሲ ክልወጥ ክኽእል ኣለዎ። ንዓኣ ተስፋ ዝህብ፣ ንዓኣ ስክፍታ ዘይፈጥር ክኸውን ኣለዎ እዩ እቲ ናትካ ሓሳብ ማለት እዩ። ጽቡቕ። ብሓፈሻ ጥዕና ደቅኻ ኸ ከመይ ኣሎ? ጥዕኖም ከ ደሓን ድዮም? ክልቲአን ኣዋልድ እየን መስለኒ። ጥዕነአን እሞ ከመይ ኣለዋ? ጽቡቕ ዶ ኣለዋ ኩለን? ጥዕነአን ኣምላኽ ይመስገን ደሓን እየን። ጽቡቕ ኣለዋ ጥዕነአን ሲ። ጽቡቕ። ብሓቂ። ጥዕና ዝዓበየ ነገር ኣምላኽ እዩ፣ እዋ። ካልእ ጥዕነአን ሲ ደሓን እየን። ኦኬ። ኣምላኽ ይመስገን። በዓልቲ ቤትካ ኣብዚ ጉዳይ እዚ ከመይ፣ ኣብዚ ሓሳብ እዚ ክብድ ዝበለ ሓሳብ ስለ ዝኾነስ፣ ከመይ ትሰማማዓካ? ምናልባት ዝያዳ ንዓኣ ክነዘራርባ እንዲና፣ ግን ከመይ እስኻ የዕግበካ ዶ እቲ ናታ መረዳእታ ምስቲ ናትካ ተዛሚዱስ ካብ ዘለካ ጸቕጢ ወጥሪ ገለስ የድሕነካ ድዩ? ትሕግዘካ ድያ? እዋ፣ ክገርመካ እንታይ እሞ በዓልቲ ቤት ኮይና ገለ ይንእዳ ኣሎ ከይትብል እምበር። ክገርመካ ኣነ ምሻሎ ሓደ ሓደ ግዜ ከምዚ ክስታይ ኮይንካ ተስፋ ትቆርጸሉ ግዜያት ገለ ኣሎ። እዋ፣ ብላዕሊ እያ በቃ ትጸንሓኒ። እዋ፣ ንምንታይ ከምዚ ትኸውን? እንታይ እሞ ከምዚ ኮይኑስ ብከምዚ ክንፈትሖ ንኽእል እንዲና፣ ከምዚ እንዲ እንዳበለት ብጣዕሚ እያ ሞራል ትበኒ። ማለት ከምዚ ክሳይ ከይመስል እምበር እሳ ተዘይትኸውን በዓልቲ ቤተይሲ፣ ከምዚ ኢለ ከማንሲ ክልተ ቆልዑ ወሊደ እቲ ብሓዳር ምቕጻልሲ ኣይምረኸብኩዎን እንተበልኩስ ምግናን ኣይኮነን። ብጣዕሚ ኣብኡ ብሞራልን በቲ ደሎ ሓሳባትን ትሕግዘኒ ማለት እዩ። ጽቡቕ። ናይ ገዛኹም ወይ ናይ ሓዳርኩም ምንጪ ኣታዊ ንስኻ ኢኻ መስለኒ። ንስኻ ጥራይ ኢኻ ትሰርሕ። ንሳ ናይ ገዛ እያ ትተሓጋገዘካ። እሞ ከመይ እዩ እቲ ንስኻ እተምጽኦ ኣታዊታት ነቲ ሓዳር ዓቕሚ ኣለዎ ድዩ? ትሽገሩ ዶ? ወይስ በቲ ዘለኹሞ ደሓን ዝኾነ ህይወት ኢኹም ተሕልፉ? እዋ፣ ክገርመካ እንታይ እሞ ክብለካ፣ ማለት እቲ ኣታዊ ማለት ውሱን እዩ። በታ ናይ መምህርና ዝረኽባ ደሞዝ ጌርና ኢና ንነብር። እቲ ህይወት ብኡ ክትከይድ ብጣዕሚ ከቢድ እዩ። ግን ከምቲ ዝበልኩኻ፣ መማኽርቲ እንተ ደኣ ሃሊካ፣ ማለት ኣጆኻ ክሓልፍ እንድዩ፣ ከምዚ እንድዩ ዝብለካ እንተ ደኣ ረኺብካ፣ ከምዚ ምሻሎ ፍቕሪ ተልዩስ ሓንቲ ባን ተደሪርካ ትሓድር እዮም ዝብሉ። እሞ ከምኡ ድያ? ከምኡ እዩ እቲ ህይወት። እሞ ጽቡቕ፣ በዓልቲ ቤት መምህር ሙሉጌታ ተስፋይ ኤደን ኣብርሃ ሕጂ ምሳና ኣላ። ካብ ቡን ኢና ተሲእናያ፣ ቁሩብ ገልጠምጠም ክትብል ጸኒሓ ንቡን ክተፍልሓልና። ካብ ቡን ግን ዕላሎም ይሕሸና መስለኒ። እሞ ጽቡቕ፣ ዝያዳ ምስ በዓል ቤትኪ መምህር ሙሉጌታ ኢና ክነዕልል ጸኒሕና። ዝያዳ እኳ ብጎቦ ጎቦ ትሰምዕዮ ጸኒሕኪ ትኾኒ ኢኺ። ብዛዕባ ጉዳይ ናይ ህያብ ጓልኩም፣ ህያብ ሙሉጌታ ዘሎ ስንክልና ኢና ኣተኲርና ዝያዳ ክነዕልል ጸኒሕና። እሞ እስከ ምስ ሙሉጌታ ክትላለዩ እንከለኹም፣ ድሕሪኡ ዝሓበርክዋ ነገርሲ፣ ሓደ ብተወርሶ ዝመሓላለፍ ናይ ዓይኒ ጸገም ከም ዘለና እዩ ኢልና። እሞ ከመይ ረኺብክዮ እዚ ሓሳብ እዚ? ናይ ተወርሶ ጸገም ኣለዎም ወይ ኣለና ክብለኪ ከሎስ ከመይ ተቐቢልክዮ? መጀመርታ ነዚ ጸገማትና ኩሉ ፈሊጥኩም ምምጻእኩም ከየመስገንኩም ክንሓልፍ ኣይንደልን ኢና። ሕጂ ከኣ ልክዕ እዩ፣ ክሳይ ተወርሳዊ ኣሎ እንድዩ ግድን ወላ ሓንቲ። እዚ ግን ፍቓድ እግዚኣብሄር እዩ ኩሉ፣ ወላ ሓንቲ ዘሎ እዩ። ኣልዕለኒ፣ ከም ናይ በዓል ሙሉጌታ ስንክልናስ ኖርማል እዩ። ማለተይስ ዋላ በቲ መጠን ዓይኒ እኳ ተኾነ ኣልዕሉኒ፣ ኣንብሩኒ ኣሎ። ሕጂ ከኣ እዚስ ወላ ሓንቲ እንታይ እሞ ከም ቀሊል ነገር እዩ። ቁሩብ ኣብታ ቆልዓ ንእሽተይ ናይ ነገር ጓል ምዃና ቁሩብ ንስኻ ንእሽተይ ከም መዘናኣ ክትጎይ ትወድቕ ኣይተሐጉሰካን ምዃና ከም ወላዲት መጠን ቁሩብ ዝስምዓኒ እምበር ወላ ሓንቲ እዛ ወላ ሓንቲ ኖርማል እንድዩ። ሕጂሲ ወላ ሓንቲ ኣነስ ብሓጎስ እየ ተቐቢለዮ። ስጋብ ሕጂ እውን ኣይጸልኦን እየ። ስለምንታይ ፍቓድ እግዚኣብሄር እዩ። ጥዑይ ነርካ ተብል፣ ክሳይ ነርካ ተዕውር ስለ ዝኾነ ወላ ሓንቲ ንሕና ጥዒና እሶም እንዶ ይነፍዑ ካባና፣ ንሕና ጥዒና እንታይ ዶ ትርጉም ኣለዎ እዩ። ሕጂ ከኣ ወላ ሓንቲ ክስታይ ኣይብሎን እየ። ክብደትሲ ኣይህቦን እየ ኣነ ወላ ሓንቲ። እዚ ኣነ ጸገም የለን። ካብዚ ዝኸፍእ ስለ ዘሎ ዝተመስገን ፈጣሪ ጥራይ ዝብል ኣነ ኣምላኽ ኣመስግኖ እየ። ጽቡቕ። እወ፣ እስከ ካብ ስድራኸ ከመይ፣ ምናልባት ንኹሉ ሕቡእ እውን ከይከውን ይኽእል፣ እቲ ተወርሳዊ ጸገማት ከም ዘሎ ንሙሉጌታ፣ ብስድራኸ ኣይትደልይን ወይ እዝስ ይትረፍኪ፣ ነዚ ትምርዓውዮን ኢኺ ዝብል ጸቕጢ ከ ነይሩ ዶ? ወይስ እቲ ሓሳብ ካብ ስድራኺ እውን ምትብባዕ ረኺብክሉ ኢኺ? ይገርመካ፣ ካብ መሰረቱ ክመጽእ ከሎ ሓቂ ጻዕዳ፣ ኩሉ ግዜ ጻዕዳ እንድዩ። ኣጻዕድዩ ኩሉ ነገር ምስ ነገረ፣ ዓቢ ሓወይ ኣሎ ክንድቦን ክንደን ደዕብየና። ሓፍተይ ካላ ስድራ እኳ ኩሎም ሙታት እዮም። ሕጂ ብጣዕሚ እዮም ጥራይ እስኺ ደግፍዮ እምበር እንታይ ጸገም ኣሎ? እስኻ ኣጆኻ ትብልዮ። ጥዑይ ምስ ጥዑይ ጥራይ ዶ ክውድእ? ክሳይ ምስ ክሳይ ክውድእ ኢሉ ብጣዕሚ ሓወይን ሓፍተይን ኣለኹ ናልካ ብፍላይ ልክዕ ከም ልዕለይ እኳ ንዑስ ሓልፎ ተልኩስ ምግናን ኣይኮነን። ባዕሉ ደሓን ክምልሶ እዩ ተሓቲትካዮ። ግስ ብገዛይ እሞ ክገርመካ ወላ ሓንቲ ከም ሰብ ሓንቲ መዓልቲ ዋላ ከም ሰብ ተዛሪቦም ኣይፈልጡን እዮም ክነግረካ። ከም ስርዓት እዮም ኡፍ ኡፍ ድብልዎ ወይ ደኣ እታ ዓቕሚ ስለ ዘየለ እታ ኣጆኻ ጥራይ እያ ድብልዎ እምበር ካልእ እኳ እምበር ገዛይ እሞ ወሬ ኣቢለኒ ይፈልጥኒ ወላ ሓንቲ። እወ። ከመይ ትርእዮ እዚ ናይ ህያብ ጸገማት? እንታይ ሓገዛት የድልያ ትብሊ? እወ፣ ክሳይ እንዲ ሃይለ ምስቲ ግዜ ክብድ ኢሉ እንዲ ኩሉ ግዜ ብናይ ሓደ ኣታዊ ኣብ ናይ ሙሉጌታ እዩ። ናይ ሙሉጌታ እንዲ መጻኢ ንሰሌል ኣነ እኳ ኮፍ ኢለ ነተን ቆልዑት እየ ዘብል። እዚኣ ንእሽተይ ጓል 2 ዓመት ኣላትኒ። ኣቢለ እምበር ቅድሚኡ እውን ደሓን እየ እንድሕር ረኺበስ ዝኾነስ ፋሕታሕ ትብል ነይረ እየ። ሕጂ ከምዚ ግድን እቲ ኣሎ እንዶ ቦትኡ እቲ ትደልዮ ክትበጽሖ ትደሊሲ ኣሎ። ግን ኩሉ ኣይርከብን እዩ። ፍርቁ ክትረኽቦ ከለኻ ፍርቁ ትስእኖ። ከም ዘልካዮ ከዓ ቆልዓ ኣቢልካ ብዙሕ ኣድልያ ከም ጓል ምስ መጻወቲ ዝኾነ ትደሊ፣ ከም ገለ ትደሊ፣ ምስቲ ዝኾነ ትደሊ ኢኻ። ከቢድ እዩ ግን እቲ ዓቕሚ ትሑት ስጋዕ ዝኾነ እሳ ዝኾነ እንታይ እሞ ተመስገን ሓዊስካስ እንታይ እሞ ስቕ ምባል እምበር ወላ ሓንቲ ኣማራጺ የለን። እንታይ እሞ ግበር ኢልካ ኢኻ። እስኹም ሕጂ ናይ ምቕጻል፣ እቲ ናይ ምውላድ ምቕጻል ምናልባት ከመይ ኣሎ ትጽቢትኩም? እስኹም ኣምላኽ ስርሑ ይስራሕ፣ ንሕና ኸኣ ስራሕና ክንሰርሕ ኢና በሃልቲ ዲኹም? ወይስ በቲ ስንክልና ስክፍታ ኣለኩም እዩ ብሕጂ እውን? ኣሎ፣ ኣብ ቦትኡ ኣሎ ነቲ ስክፍታታት፣ ግን ወላ ሓንቲ ፍቓድ እግዚኣብሄር እዩ። ኩሉ እኮ ናይ እግዚኣብሄር እዩ። ስዋልቲ ናይ እግዚኣብሄር እዩ ማለት እዚ ፈቲኻ ኣይኮንካን ተምጽኦ ወይ ክሳይ ኣይኮነን። እዚ ፍቓድ እግዚኣብሄር ጽሑፍ እዩ። ሕጂ ኸኣ እቲ ምውላድ ደኣ ንሕና ንኣሽቱ ኢና፣ ምቕጻል ኣይተርፍን እዩ፣ ግድን እዩ። ስለምንታይ ዓለም ንመርዓ ቀንዲ ኣብ ቃል ኪዳን ኣቲኻስ ንመርዓ ኢልካ ክትኣትዎ ቀንዲ ኸኣ እሳ እያ መጣመሪ። ሕጂ ኸኣ ኣምላኽ ከምዚ ናይዛ ካልኣይቲ ድሕሪ ሂብና ኩሉ ፍቓድ እዩ። ድሕሪ ከምኡ ኮይኑ ኸኣ ወላ ሓንቲ ዝግበር የለን፣ ፍቓዱ እዩ። ኣብ ናቱ ኣትየ ክንዛረብ ከቢድ እዩ። ሕጂ ኸኣሲ ወላ ሓንቲ ንሕና ምቕጻል ኣይተርፈናን እዩ። ንዝግም ኢና፣ ንርብዕ ኢና፣ ንገድፍ ኢና፣ ንኣሽቱ ኢና ራእየና። ሕጂ እንታይ ኢላ ፈጣሪ ሓዊስካ። ኣብ ደርዘን ክትበጽሑ ኢኹም። ካልእ ፈጣሪ። እሞ ደሓን ኣምላኽ ብዓብዩ ሙሉእ ጥዕናን ሙሉእ ሰላምን ይፍጠረልኩም። ዝያዳ ኸኣ ደቅኹም ተዕብይሉ ዓቕምን መነባብሮን ይሃብኩም። እስከ እዚ ከባቢ ከመይ የሸግረኪ ዶ? ነዛ ቆልዓ ብፍላይ ገዲፍክያ ክትወፂ፣ ገለ ስራሕ ረኺብኪ ገዲፍክያ ክትወፂ፣ እዚ ከባቢ እንታይ ጸቕጢ ፈጥረልኪ? ናይ ደለዋ ናይ ጸገም ዓይኒ ጉድጓድ ኣለዎ። እዚ ከም ትሪኦ ዘለኹም ጎቦታት እዩ። ሕጂ እሳ ኣቦኣ እኳ ቁሩብ ብኸፊል ሓይሽ ናይ ነገር መንእሰይ እምበር እሳ ብጣዕሚ እያ ዋላ ካብዚኣ ናብዚኣ ከማን ሒዝካያ እንድሕር ኬድካ ዕንቅፍ እያ ትብል። ብዙሕ ክሳይ የብላን። ኣይትሕጉሰካን እያ። ወፂኣ እዚ ሕጂ ከምዚ ዝረኣኻዮ ወይ እቶም ግዛዊ ጽቡቅ ገይሩ እቲ ዋና ገዛ ሓንሳብ ስለ ዝሰኣና ንበሩ እዩ እምበር ምስኡ ናትማን እዩ። እቲ ቦታስ በረኻ እዩ ትሪኦ ኣለኻ። ኩሉ ከቢድ እዩ። ዋላ በቲ ከመን ኣሎ በቲ ከማን ቀላያት ኣሎ ብዚ ጉድጓዳት ትሪኦ ኣለኻ። ሕጂ እውን ሪኢኹም ክረምቲ መሊኡ ኣሎ። ስለ ዝኾነስ ኣይሐጉሰካን እዩ። ሕጂ ገዲፍካ ክትወፅእ ከዓ ኣይመንየካን እዩ። ዋላ እሳ ኣላ ዋላ እታ ንእሽተይ ኣላ ኣይሐጉሰካን እዩ። ግን እሱ ከዓ ብኣምላኽ ጽለል ንግዛዊ ስጋዕታ ትረኽቡ ተሸጊርና ምስ ረኣየና ከም ፍታሕ እዩ። ንሱ ከዓ ንዕቆብ እዩ እምበር እሱ እንዳተረድኦ እዩ። ንዓኹም ዝኾነ ኣይኮነን። ግን ኣበይ ዳ ክትኣትዉ ሰባት ኢኹም። ኣነ እታ ዓቕመይ ዝገብራ እዚኣ እየ ኢልና ብኣምላኽ ጽንሓዮ ከዓ ንዑ ዋና ገዛና ብሓቂ። እዋ። ብሓቂ ክብሪ ምስጋና ንዑ። ትምህርቲ ክትጅምር እያ ሕጂ። ከመይ ተዳሊኹም ኣለኹም? ቁሩብ እቲ ዝግባኣ ናይ ABCD ድዩ ናይ ብሬል እውን ክትላመድ ኣለዋ እሞ ቁሩብ ዝሃብኩማ ወይ ንእግረ መንገድኹም ዘላመድኩም ኣሎ ድዩ? ብፍላይ ሙልጌታ ከዓ። እዋ። እዋ፣ ንፉዕ እዩ ኣቦ ኣብ ከምዚ ደሓን እዩ። ዋላ ካልእ እታ ዓቕሙ ተወሓደ ከም ሰብ እዚአን ረኣየን፣ እዚ ከምዚ እዩ፣ እዚ ከምዚ እዩ ድግበር ኢሉ ከምቲ ናቱ ብማተይ ብኡ ስለ ዘሎ መንገዲ ኣብቲ ድምህረሉ ከዓ ሞያ ስለ ዘሎ ናቱ ብዓብዩ ከምዚ ኢሉ ቁሩብ ብዓቕሙ የትሕዛ እዩ። እሳ እውን ደሓን እያ፣ ንፍዕቲ እያ፣ ርእሲ ኣሎ። እወ፣ ርእሲ እውን ኣሎ፣ ንፍዕቲ ሓቂ ዘረባ ኣምላኽ ቀጽለለይ። ሕጂ ከዓሲ ደሓን እያ፣ ኣብ ተስፋ እያ ዘላ፣ ህያብ ጓለይ ዝሓልፈለይ ይኾን ከምቶም ክንደይ ኣለዉ እንዶ ዓይነ ስውር ከለዉ ንፉዓት ካብኦም ክትኮነለይስ ሙሉእ ትጽቢተይ እዩ ብሓይለ እግዚኣብሔር ሓዊስካ። ንኣብነት ሕጂ ከም በዓል እስኻ፣ ካብ ምንታይ ጎዲልኩም ንህለካ ኩሉ፣ ናይ ሃገር ተረኪብኩም ምስኡ ዘለኻዮ ሞያ በዓል እስኹም ኣብነት ኢኹም ኣብ ካልእ ከይከድካ ከማኹም ክትኮነለይስ እግዚኣብሔር ልሙን እየ መቸም። ብዓይንኻ ጎዲልካስ ኩሉ ጎዲሉ ኣይኮነን። እቶም ጥዑያት ዘለና ከማንስ ልዕሌኹም ኣይኮናን። ንሕና ንጎድል ካባኹም ብዘይ ምግናን። በቃ ሕጂ ከዓስ ንስታት ደሓን። እሞ ጽቡቕ፣ ደሓን ኣምላኽ ምሉእ ህይወታ ዝበርሀን ዝለመጸን ይግበረላ። ዝያዳ ንስኹም ከኣ ዝያዳ ሓገዛት ከም ዘድልየኩም፣ ናይ ብሓቂ እቲ መንብሮ ከቢድ ምዃኑ ረኣየካ እዩ። ኤርትራዊ ኩሉ ከኣ ተደጋጋፊ ስለ ዝኾነ፣ ሞያ ኣብ ጓልኪ ክረአ ትደልዮ እንታይ እዩ? ኣነ ዳኛ ክትኮነለይ እየ ድፈቱ። ስለምንታይ? እታ ቆልዓ ርእሳ በሊሕ ድዩ? ንፍዕቲ እያ። ዋላ ዘረባኣ ከምዚ ኩሉ ነገር ርጥብቲ እያ። ሕጂ ዋላ ክትብል ክትዛረብ ከላ እቲ ዘረባኣሲ ከምዚ ንዓይ ከይተረፈስ ድሕሪ ተጋግየ፣ ኣቲ ማማ ከምዚ ኢላ ትእርመኒ። እዋ፣ ኣንቲ ስኺ ደኣ ወይ ጋዜጠኛ ወይ ዳኛ ክትኮንለይ ኢኺ እየ ዝብላ። ሕጂሲ ከምኡ እንተኸይናትለይ መቸም እንድዒ እንታይ ድዩ ሃብካኒ በልኮ። ኣምላኸይ ሒዘ ኸዓ ጽበ ኣለኹ ክትኮነለይ እያ እዛ ጓለይ። መን ኢልዎ? ኣምላኹ ዝሓዘ መቸም ኣይሓፍርን እዩ እናበሉ እዮም ምሂሮምና ኣቦታትና። ንሕና ኸዓ ንዑ ሒዝና ኢና ንጓዓዝ። ጽቡቕ እሞ፣ ናይ ሎሚ ዕላልና ናብ ምዝዛምና ገጽና ኢና እሞ ክትብልዎ ትደልዩ እንተድልዩ በብሓደ ዕድል ክህበኩም። ዕድመን ጥዕናን ሃብኩም ኣምላኽ። ብሓቂ ኣብ ዘደለኹም ኣብጽሓኩም። ወይዘሮ ኤደን ኣብርሃ፣ ክብረት ሃብኪ የቐንየልና። እቲ ኣብ ጓልኪ ደለኪ ስክፍታ ብሓፈሽኡ ኣብቲ ናይ ቀጻልነት ውሉድኩም ዘሎ ኣምላኽ ብሩኻትን ጥዑያትን ገይሩ ክጽግወኩም፣ ጸግኡ ከብዝሓልኩም ንእግዚኣብሔር ንምነ። እዛ በኹሪ ጓልኩም ከኣ ኣብቲ ትደልዮ በዓልቲ ሞያ ኮይና ነብሳ ክኢላ ደቃን ስድራኣን ትሓቁፍ ዓባይ ሰብ ክትኮነልኩም ከኣ ናይ ወትሩ ትምኒትና እዩ። ክብረት ሃበልና፣ ናብ በዓል ቤትኪ ክንሰግር ማለት እዩ። ኣብዚ ጉዳይ ሓዳርኩም፣ ኣብ ናይ ጓልኩም ኣመልኪትካ ክትብሎ ትደሊ እንተልዩ? ብሓፈሻ ኩሉ እቲ ጽቡቕና ዝደልን ዝሕግዝን ምስጋና የቕርበሉ ማለት እዩ። ተኸታተልትና ብቐረባ ክረኽቡኹም ምእንቲ ቁጽሪ ቴሌፎንኩም ክትህብዎም፣ ዝያዳ ደዊሎም ደሃይኩም ክፈልጡ ድዮም፣ ኣጆኹም ክብሉ ከተባብዑኹም ድዮም? ቴሌፎንኩም ክሕዙ ስለ ዘለዎም ሓንቲ ቴሌፎን ክትህቡና። እወ፣ ጽቡቕ። ሕራይ፣ እታ ናተይ ቴሌፎን እንተ ደኣ ኮይና፣ 07 43 26 17 እያ። 07 43 26 17 ኢልኩም በዚኣ ክትረኽቡና ትኽእሉ ኢኹም ማለት እዩ። ጽቡቕ እሞ ዝኸበርኩም ተኸታተልትና ናይ ሎሚ ዕላልና ኣብ መንበሪ ቤት መምህር ሙሉጌታ ተስፋይ ብምዃን ኢና ክነካይዶ ጸኒሕና። እዚ ክትከታተልዎ ዝጸናሕኩም ናይ ብሓቂ ንኹላህና እውን ሓደ ዓቢ መልእኽቲ እዩ ዝህበና። እዚ ከምዚ ዝበለ ጸገማት፣ ምናልባት ንስኹም እቶም ኣብ ሞያ ሕክምና ብፍላይ ድማ ኣብ ዓውዲ ናይ ዓይኒ እትነጥፉ እውን ነዚ ዝያዳ ክተጽንዕዎ፣ ናይ ተወልዶ፣ ናይ ተወርሶ ተወራራሲ ጸገማት ወይ ስንክልና ናይ ዓይኒ ከመይ ኢሉ እዩ ዝምዕብል፣ እንታይ መግትኢ ክግበረሉ ይኽእል፣ ዝያዳ መጽናዕቲ ክትገብሩሉ በዚ ኣጋጣሚ ዕዮ ገዛ ክነሰክመኩም ንፈቱ። እቲ ብዓብዩ ኩላህና ክንግንዘቦ ዝግባኣና ግን እቲ ናይ ተወርሶ ዝበሃል ካብ ሓደ እዩ ጀሚሩ። ምናልባት መምህር ሙሉጌታ ከም ዝብሎ ዝጸንሐ ካብ ዓባይና እዩ ጀሚሩ ይብል። ንዓባዮም ግን ዝርኢ ሰብ እዩ ወሊድዋ። ሕጂ ዝርኢ ሰብ ዕውር ክወልድ፣ ዝርኢ ሰብ ዓይነ ስውር ክወልድ፣ ዝርኢ ሰብ ካልእ ጸገም ዘለዎ ክወልድ፣ እቲ ጸገም ዘለዎ ከዓ ዝርኢ ክወልድ ይኽእል፣ ዘይርኢ ክወልድ ይኽእል፣ ዝተፈላለየ ጸገማት ክህሉ ይኽእል። ብሓፈሻ ግን ኣካቢድካ ዘይምርኣዩ ኣገዳሲ ኮይኑ ይስማዓና። በዚ ኣጋጣሚ እውን ኩሉ ነገር ኣብ ወሊድ ዘጋጥም ነገር፣ ኣብ ሓዳር ዘጋጥም ነገር ክፈታትነካ ከም ዘይብሉ በዚ ኣጋጣሚ መልእኽትና ከነመሓላልፍ ንፈቱ። ኩልኹም ኣብ ደገ ዘለኹም ከዓ መቸም ህይወት ብዙሕ ገጻት ዘለዋ፣ ነዚ በበይኑ ዓይነት ገጻት እናረኣኹም ዝያዳ ነቲ ዘለኹም ህይወት እውን ተመስገን ክትብሉ፣ ምንባር ብምትሕግጋዝ ክትሓልፍዋ በዚ ኣጋጣሚ ከነዘኻኽረኩም ንፈቱ። ትገብርዎ ኢኹም። ዝያዳ ንምዝኽኻር ግን እዚ ሓሳብ እዚ ከነዘክረኩም። ኦ፣ ብርኽቲ እዛ ጓለይ፣ መን እሞ ሽምኪ? ኣነ ህያብ ሙልጌታ። ህያብ ሙልጌታ ትበሃሊ። ክንደይ ዓመትኪ? 5። 5። ትምህርቲ ጀሚርኪ ዶ ኣይጀመርክን? ጀመርኩን። መዓስ ክትጅምሪ ኢኺ? መስከረም። መስከረም። መስከረም ትምህርቲ ክትጅምሪ ኢኺ። ክንደይ ክፍሊ ኢኺ ክትጅምሪ? ቀዳማይ። ብቀዳማይ እዩ ዝጅመር ትምህርቲ። ሕራይ ዶ? ዓሽ። እሞ ተዳሊኺ ኣለኺ ዶ ንትምህርቲ? እንታይ እንታይ ተዳሊኺ ኣለኺ? ABCD። እስከ ንገርኒ ኩሎም። ABCD E F G H I J K L M N O P Q R S T U V W X Y Z። ኦኬ፣ ጽቡቕ። ሕጂ እዚኦም ክኢልክዮም ኣለኺ፣ በዚኦም ጌርኪ ኸዓ እንግሊሽ ክትመሃሪ ኢኺ። ትምህርቲ ምስ ወዳእኺ እንታይ ክትኮኒ ኢኺ ትደሊ? ዳኛ። ዳኛ? እዋ፣ ናይ ኣዴኺ ድዩ ዋላስ ናትኪ? ናተይ። ናትኪ እዩ? ሕራይ፣ እዛ ጓለይ ትምህርቲ ክግለጸልኪ ብርኽቲ። እሞ ናይ ሎሚ ዕላልና ኣብዚ ንዛዝም ኣለና። መምህር ሙልጌታ ተስፋይ፣ ኣዚና ኢና ነመስግነካ። ሰማዕትና ድማ ወይ ተኸታተልትና በዛ ዝሃበኩም ቴሌፎን 07 43 26 17 ብምድዋል ከተተባብዕዎም፣ ኣጆኹም ክትብልዎም፣ ነቲ ዘሎ ጸቕጥታትን ስክፍታታትን ኣብ ኣእምሮኦም ዘሎ ኣጆኹም እንዳበልኩም ብቴሌፎን እንዳገበርኩም ድዩ ብዝተፈላለየ መንገዲ ከተተባብዕዎም በዚ ኣጋጣሚ ክነዘኻኽር ንፈቱ። እሞ ርሑስ ክራማት ይግበረልና።